ሰላም፣ ከመይ ቀኒኹም ተኸታተልቲ ክራር መዘናግዒ ፈነወ? ንኻልኣይ ግዜ መጺአኩም ኣለኹ። እንሆ ሓደ ሰሙን ኮይኑ ኣሎ መላለዪ ክራር መዘናግዒ ፈነወ ካብ ንገብር። ኣብ ኩሉ መስመራትን ገጻት ፌስቡክ መተባብዒ መልሲ ከኣ ንሕቶታትና መጺእና ኣሎ። ንሎሚ ክልተ ትሕዝቶታት ከቕርበልኩም እየ። ሓደ ዳግማይ ናይ መላለዪ መደብና እዩ። እቲ ካልኣይ ከኣ ሓንቲ ግጥሚ ንኽብሪ ወይ ንዕዙዝ ዕለት 8 መጋቢት ኣህጉራዊ መዓልቲ ደቂ ኣንስትዮ። እምበኣር በቲ ዳግማይ መላለዪ ክጅምር። ስልማት ክወሃቦ ምዃኑ ቃል ዝኣተናሉ ሕቶና ብዙሕ መልሲ መጺኡ ኣሎ። ከምቲ ኣቐዲመ ዝበልኩኹም፣ እታ ቀዳመይቲ ሓንቲ ነጥቢ ብልጫ ኣመዝጊቦም ዘለዉ ንጀማሪ ተኸታታሊ መደብና ጽሕፍቶ ህይወት ኣብ መድረኽ ግን ኣዝዮም ውሑዳት ሰባት እዮም። ሕቶና፣ እዚ ናይ ቅድሚ 36 ዓመት ብደወል ድምጺ መንእሰይ ኣብ መድረኽ ስነ ጥበብ ዝደየበ ደራፋይና መን እዩ? እያ ትብል ነይራ። ኣነ ኩሉስ ንቒት ሓበን ስምኪ ልዋም ልዋም ሰገን ጸላኢኺ ዓይኒ ደፈን ልዋም ሰገን። ዘይትድፈር ሓራስ ነብሪ ወትሪ ቅድሚት ውርወሪ ተጻባቲ ክትኩስኩሪ ከተብሪ። ብዙሓት መለስቲ፣ እዚ ደራፋይ እዚ ኣብ ባህሊ ውድብ ህዝባዊ ግንባር ዝነበረ ስዉእ ስነ ጥበባዊ ሓጎስ ካሕሳይ ወዲ ቡሩ እዩ ኢሎም መሊሶም ኣለዉ። ገለ ኸኣ ገጣማይን ደራፋይን ስዉእ ተጋዳላይ ጠዓመ ገብረስላሴ እዩ ዝበሉ ኣለዉ። ደጊምና ሓደ ነገር ክነዘኻኽረኩም። ጀማሪ ጽሕፍቶ ህይወት ኣብ መድረኽ ገና ሕጂ እውን ካብቶም ዘለዉና ጎባልል ስነ ጥበባውያን እዩ። በዚ ኣጋጣሚ ነቶም መደብ ጽሕፍቶ ህይወት ኣብ መድረኽ ንዝኽሪ ስዉኣት ኣቓልቦ ክትገብረሉ ንወዲ ቡሩን ንጠዓመን ጠቒስኩም መልእኽቲ ዝሰደድኩምልና ርእይቶታትኩም ኩሉ ተቐቢልናዮ ኣለና። ናታቶምን ናይ ካልኦት ሞያውያን ስነ ጥበባውያንና ተዓቂቡ ካብ ዘሎ ትሕዝቶታቶም ወይ ሰነዳቶም፣ ከምኡ እውን ጦብላሕታን ተዘክሮታትን ናይ መሳርሕቶም ብጾቶም ሓዊስና ኣብ ቀረባ መዓልታት ከነቕርበልኩም ኢና። ነቶም ፈቲንኩም መልሲ ዘይረኸብኩም ወይ እውን ገና ዘይፈተንኩም ሓደ ክልተ ሰለስተ መዓልታት ዕድል ኣለኩም፣ ክትፍትኑ ግዜ ኣለኩም፣ እቲ ብልጫ እውን ኣሎ። መልስታትኩም ናብ ክራር መዘናግዒ ፈነወ፣ ክራር ኢንተርተይንመንት፣ ብክራር.de፣ ብናይ ፌስቡክ ገጻት ወይ ከኣ ናይ ዩቱብ ቻነል ክትሰዱልና ትኽእሉ። ካልእ ጉሉሕ መተባብዒኹም ኣብ ኩሉ ክባጻሕ ምእንቲ ሸር ብምግባር፣ ላይክ፣ ሳብስክራይብ ከምኡውን ርእይቶ ብምሃብ ሓባራዊ መደብና ብሓባር ነዕብዮ። የቐንየለይ። ኣብ ካልኣይቲ ትሕዝቶይ ክኣቱ። እዚ ቅንያት ቅንያት 8 መጋቢት እዩ። በዚ ኣጋጣሚ ክራር መዘናግዒ ፈነወ ነተን ሰብ ድርብ ሹተል፣ ንፈታዊ ስረ ዘዕጥቓ፣ ንጸላኢ ኸኣ ስረ ዘፍትሓ ኤርትራውያን ደቂ ኣንስትዮ ዮሃና ትብለን። ናይ ዮሃና መልእኽትና ብግጥሚ እዩ። ግጥምና ዝረኣየ ዓይኑ ትብራህ እያ ትብል። ኣቐዲምና ግን ናብዛ ግጥሚ እዚኣ ዘእትወና ሓደ ሓሳባዊ ትረኻ ኣሎ። ነዛ ሓሳባዊ ትረኻ ሓቢርኩም ምሳና ምእንቲ ክትሳተፍዎ፣ ነዛ ኣብ ገጻት ፌስቡክ ዝረኸብናያ ስእሊ ክትርእይዋ ንዕድመኩም። እስኪ ነዛ ስእሊ ደጊምኩም ደጋጊምኩም ረኣይዋ። ርኢኹም፣ ኣጉሊሕኩም፣ ኣዐሪኹም ተገንዚብኩም ከተንብብዋ ፈትኑ። ንዓይ ዝሃበትኒ ስምዒት ከኣ ከካፍለኩም። ነዛ ስእሊ እዚኣ ከምቲ ኣቐዲምና ዝሓበርናኩም ኣብ ገጻት ፌስቡክ ኢና ረኺብናያ። ብወገነይ ነዛ ስእሊ እዚኣ ሓንሳእ ምስ ረኣኹዋ ኣዒንተይ ካብ ምጥማታ ከልግስ ኣይከኣልኩን። ኣብ ድፋዕ ዘላ ተጋዳሊት እያ። ደጋጊመ ምስ ረኣኹዋ እዛ ተጋዳሊት እዚኣ ኣብቲ ግዜ ገድሊ ቆልዓ ወሊዳ፣ ማለት ኣደ ቆልዓ ዝነበረት ኮይኑ ተሰሚዕኒ። ኣብ ዓይና ዝረኣኹዎ ዓሚቕ ሃንቀውታ ናፍቖት ከምኡ ክሓስብ ኣገዲዱኒ፣ ወይ ከምኡ ክግምት ኣገዲዱኒ። እቲ ብፍላይ እኳ እተን ኣባላት ኣሃዱታት ተዋጋኢ ሰራዊት ካብ ግዜ ሕርሰን ጀሚሩ ን3 ዓመት ጥራይ እየን ምስ ደቀን ዝጸንሓ ዝነበራ። ድሕሪኡ ግን ውላደን ሓላፍነት ምንባዩ ነተን ድሕሪአን ዝመጻ ሓራሳት ብምሃብ ንሳተን ናብ ኣሃዱአን፣ ናብ ድፍዐን፣ ናብ ሰራዊት ይምለሳ ነይረን። ብዙሓት ካብኣተን ብኡ ኣቢለን ዒሕ ፍንጭሕ ኢለን ዝወለድኦም ደቀን ካልኣይ ግዜ ብዓይነን ከይረኣየኦም ተሰዊአን እየን። ደቀን ከኣ ግዳይ ዘኽትምና ኮይኖም። ስለዚ ነዛ ስእሊ ደጋጊመ ብምርኣይ ብዝመጸለይ ሓሳባት ከኣየ ዝረኣየ ዓይኑ ትብራህ ዝብል ግጥሚ ንናይ ሎሚ 8 መጋቢት ዝወፊ ዘለኹ። ከምቲ ኣብ ላዕሊ እተገልጸ፣ እዛ ስእሊ እዚኣ ኣብ ገጻት ፌስቡክ እያ ተረኺባ። ደጊምና ብዛዕባ እዛ ስእሊ እዚኣ፣ ማለት ዝተሳእለትሉ ኣጋጣሚ፣ ዝተሳእለትሉ ቦታ ዝፈልጥ ሰብ እንተሎ፣ ኣብ ክራር መዘናግዒ ፈነወ ሓበሬታ ክህበና በዚ ኣጋጣሚ ንዕድም። ዝረኣየ ዓይኑ ትብራህ። በጃኹም እባ፣ በጃኹም፣ ብዘይ ኣደ የለን እሞ ዝተወልደ፣ እሞ በጃኹም፣ ነዛ ክንድደይ ክንድዴኹም፣ ዓይኑ ይብራህ፣ ዓይና ይብራህ፣ ዓይንኹም ትብራህ፣ ወዝቢ ዝረኣኹም ተማዕድዎ ዘላ ክርኢ ሓግዙኒ፣ በጃኹም። ረኣይዋ እሞ፣ ረኣይዋ። ኣብቲ ኣዒንታ ለውሃት ኣሎ፣ ግሁድን ስዉርን ናፍቖታት ዝተሳእሎ። ኣብቲ ጎድና ብረት ኣሎ፣ ካብ ግዴታ ሃገራዊ ጾር እጃመዩ ትብሎ። ግዴታ ምትኳስ፣ ግዴታ ምቕታል፣ ግዴታ ምሟት፣ ተግባራት ጭካኔ፣ ሚዛን ኩሉ ክብደቱ ግን ምስቲ ለዋህ ዓይና ፈጺሙ ዘይሳነ። እሞ ከመይ ጌራ መሊኻቶ? ለውሃትን ጭካነን ኣብ ሓደ ግዜ ሓንቲ ኣካል ጸይራቶ። እስኪ ሕስብ ነብሎ፣ ከም ሃንቀውታ ናይዛ ምስሊ ገጽ ኩልና፣ ነብሲ ወከፍ ኣዴኹም፣ ኣደይ፣ ኣኣዴና፣ ለዋህ ዓይኒ ወላድ፣ ክፉት ማህጸን ከይሰኣና፣ ጠበንጃ ተጎዝጒዘን ናብ ድፋዓት እንተዝመኽና፣ መዓስ ተወሊድና ንሕና ሰብ ምኾንና? ወይ ድማ ምናልባት ከምተን ኣብ ምሕዳግ ጸባ ጡብ ዕረ ለኽየን ኣጥባተን ውላደን ክንዲ ዘሳግራ ሶቢቐን ፈትፊተን ብግዴታ ሃገራዊ ጾር ኣብ ሳልሳይ ዓመተን ናብ ምቁማት ጸላኢ ጎዳጉዲ ድፋዓተን ከቲተን፣ ምናልባት እዛ ሒለል ክሳድ እንተኾነት ሓንቲ ካብኣተን፣ እወ፣ ውላድ ከስዕዐን ሓደራ ዝኽትምና ገይረን ትሕጃ፣ ዕጫ መስዋእቲ ዘለዓላልና ተጎዝጊዘን ጠበንጃ፣ ክንዲ ኣደ ነብሲ ወከፍና ኮይና ዘላ በጃ ኢልና እስኪ ንሕሰብ። እወ እዚኣ፣ እዛ ሒለል ክሳድ፣ ግዜ ጾር ኩሉ ክኢላ፣ ክንዲ ምሻጦ ቁናኖ ጸጉሪ ርእሳ ኣዛዕኲራ፣ ብጸሓይን ንፋስን ከርፋሕፋሕ ኢሉ ከናፍራ፣ ገለ ዓሚቕ ምስጢር ህይወት ብሃንቀውታ ተማዕዱላ። እንታይ ኮን ይኸውን? ዝረኣየ ዓይኑ ይብራህ።